እታ ፍቕሪ ሲ ናብ ኣፍና ኢና ነውፅኣ። በርከ ጠፊኣ እያ። የላን። ኣብዚ ሰዓት እዚ ፍቕሪ ዝበሃል የለን። 100%። መኪና ሲ ሓጢኣት ዘይብላ መስተፋቕር እያ እዮም ዝብልዋ ደቂ ተባዕትዮ። ወላ ወዲ እውን ናይ ወፃኢ እንተረኺቡ እኳ ኣይፀልኣን። ብሓፂሩ ዘኽብረን ኣይፈትዋን ደቂ ኣንስትዮ። ገንዘብ ዶ ወይስ ፍቕሪ? ኣብ መንገዲ ትበልዕ ጓል ነይራ ድያ? እናበልዐት ትኸይድ ጓል ነይራ? ኣይነበረትን። ተረዲእኽኒ ኣለኺ? ሕጂ ኣብ መንገዲ ሲ ክበልዓ ጀሚረን። ምክንያቱ እቲ ናይ ኮሮና ግዜ መካይን ምስ ተዓጸዋ ኩለን ጠጠው ዝበላ ኩለን ናበየን መጽየን? ናብ ሰብ ሳይክል እየን መጽየን። ኣነ ገንዘብ ክፈትዋ መዓት እየን፣ ገንዘብ ተርእየን በቃ። ፍቕሪ ጥራይ ከንብረካ ኣይክእልን እዩ ዝብል ኣምር እንታይ እዩ ዘለዎ ንሰን። ጽባሕ ንግሆ ብቁራስ ባኒ ኢልካ ጀሚርካ ንሕድካ ክትቆራረስ ትኽእል ኢኻ። ሕጂ ቁራስ ባኒ በሊዐ ኮፍ ትብል እየ። ኣላ ኢለ ኣይኣምንን እየ። ንኣ ምሻል ኣይከውን ኢኻ። በርከስ እንደ ጓልካ ከምዚ ብምንጽብራቕ ዶ ኣብ ገለ ገለ ማለት እዩ። ከምዚ ምሽ ትሰሓብ። ኣዋልድሲ ንፍቕሪ ዲና ንቐድም ወይስ ንገንዘብ? ዋ፣ ኣብ ኣወዳት ከ? ኣወዳት ከኣ ሓንቲ ጓል ክመርጽዋ እንከለዉ መልክዕ ዶ የቐድሙ ወይስ ጠባይ? እዚኣ ስጋ ሕጂ መዕለቢ ዘይተረኽበላ ነጥቢ እንድያ። ከይድና ኣብ መንገዲ ሕቶታት ንሕተት። እንታይ ዓይነት ኣተሓሳስባ ኣለዎም ከኣ ንርኣይ። ጽቡቕ ሓሳብ እያ። ንኸይድ። ሰላም፣ ከመይ ውዒልኪ? ከመይ ውዒልኪ? ሽምኪ ኣላልይና። ሜሎዲ። ሜሎዲ ጸሃየ። ኦኬ፣ ሓራይ። ሎማዓንቲ እምበኣር ሕቶታት ብብዝሒ ኣብ ሰባት ዘካትዓ፣ ብፍላይ ከኣ ኣብ መንጎ ኣወዳትን ኣዋልድን ዘካትዓ ነጥብታት ኢና ክንርኢ። ሕጂ እንታይ እታ ሕቶ መሲልክን? ደቂ ኣንስትዮ ኣብዚ ሕጂ እዋን ማለት እዩ፣ ገንዘብ ዶ የቐድማ ወይስ ፍቕሪ? ፍቕሪ። ፍቕሪ የቐድማ? እወ። ደቂ ኣንስትዮ ፍቕሪ። ፍቕሪ እየን ዝቐድማ? የስ። ይስራኻ? The same። ፍቕሪ። ገንዘብ ዶ ወይስ ፍቕሪ? ገንዘብ ዶ ወይስ ፍቕሪ? ሕጂ ኣነ ዝበዝሓ እንታይ ዝብል ኣብ ገንዘብ እየን ዳርጋ ዘተኩራ፣ ዳርጋ ብብዝሒ ሚእታዊት ክረአ ከሎ። ሓቂ ዘረባ 50-50 እንድዩ፣ ግን ኣብ ሞር ክትርኢ ከለኻ ዳርጋ ኣብ ፍቕሪ ቀልጢፈን ዝጥቅዓ እየን። ፍቕሪ? እዋ። ዝበዝሓ ገንዘብ እየን ዘብላ። ኣነስ ኣብ ፍቕሪ እብል፣ ኣብ ጓል ማለት እዩ። ፍቕሪ? ኣብ ፍቕሪ እብል። ኣብ ገንዘብ እየን ዝግደሳ። 100%። ኣሎ፣ ኣብ ክልቲኡ እንድዩ፣ ግን ኣብ ቀንዲ ኣብዚ ሕጂ ዘለናዮ ግዜ ግን ገንዘብ የቐድማ ይብል ኣነ። ጓል ፍቕሪ እያ ትደሊ። ፍቕሪ። ገንዘብ። ገንዘብ? ገንዘብ። ፍቕሪ ይብል ኣሎ። ተጋግዩ፣ ይጋገ ኣሎ። ገንዘብ ይብላ ኣነስ። ገንዘብ? እወ። ኣብዚ ሕጂ እዋን ማለት እዩ፣ እንድሕር ርኢና ንገንዘብ ቀዳምነት ይህባ። ንገንዘብ? ንገንዘብ። ሞር እኳ ሕጂ፣ ኣብዚ ሕጂ ሰዓት እቲ ዝዓብለለ ናብ ገንዘብ ኣሎ። ኣብ ገንዘብ እየን ዘተኩራ። ከመይ እንተ ኢልክኒ፣ ምቾት ዝበሃል ኣሎ። ተረዲኻኒ? ምቾት እየን፣ ብነብሳስ ምቾት እያ ትደሊ ጓል ኣንስተይቲ። ድሕሪ ምቾት ትደሊ ኮይናስ እንታይ እያ፣ ናበይ እያ ትጓዓዝ ዘለዋ? ናብቲ ገንዘብ እያ። ግን ክተስተውዕል ኣለዋ። እቲ ገንዘብ ከ እንታይ ሒዙ መጸካ ከኣ ትፈልጥ ኣለካ ማለት እዩ። እዚ ሕጂ ቀንዲ መዓስ እየን ተሰልየን እንተ ኢልክኒ፣ ኣብቲ ናይ ኮሮና ግዜ። ምክንያቱ እቲ ናይ ኮሮና ግዜ መካይን ምስ ተዓጸዋ ኩለን ጠጠው ዝበላ ኩለን ናበየን መጽየን? ናብ ሰብ ሳይክል እየን መጽየን። ሕጂ እንታይ ዘርእየካ እዚ፣ ማዕረ ክንደይሲ ናብ ገንዘብ ወይ ድማ ናብ ሓደ ረብሓ ይጎያ ከም ዝነበረ እዩ ዘርእየካ። ኣብቲ እዋን እቲ ሽዑ ሰብ ሳይክል ከቢርናሉ ዝነበርና እዋን እዩ። ተትድገም እየ ዝብል ኣነ መቸም። እዋን ኮሮና። እዋን ኮሮና። ብኸመይ ገንዘብ ትብል ኣለኻ? ገንዘብ ኣብ ሰማይ መንገዲ ኣሎ፣ ገንዘብ ተለካ። ምስላ እዩ። ምስላ ብሓቂ እውን ኣሎ። ገንዘብ ተለካ ሕጂ ኣብ ሰማይ መንገዲ ኣለካ ማለት እዩ። ገንዘብ ተዘይብልካ ግን ካብዚ ዝዓቢ የለን። ዝዓበየ ገንዘብ ኣብ ሰማይ መንገዲ ዘለካ። ገንዘብ ክህሉ ኣለዎ። ማለት ገንዘብ የሰስዐና እዩ። ንኸይድ ኢና፣ ገንዘብ ንደሊ ኢና። ከም ፍሉይ ክንከውን ንኽእል። ምኽንያቱ ገንዘብ ዘለዎ ሓደ ወዲ ሲ ኣብ ፍሉይ ከንብረና ይኽእል እዩ ገለ ዝብል ኣተሓሳስባ ስለ ዘለና ኢና ናብ ገንዘብ ንኸይድ። ናብ ገንዘብ ሲ ሞር ነድህብ። እወ። እወ። ማለተይስ ሕጂ ኣብ ገንዘብ ዶ ምድሃብ ይሓይሽ ወይስ ኣብ ፍቕሪ? እቲ ዝበለጸ ደኣ ኣብ ፍቕሪ እምበረ። ምሻ? እወ። ኣይንገብሮና እምበር ኣብ ፍቕሪ ይጥዕም። ዝበዝሐ ነገራት ሲ ካብ ፍቕርስ ከም ሰብ ናብ ንብረት፣ ናብ ማተርያል ነገራት፣ ማለት ብገንዘብ ክግዝኡ ዝኽእሉ ነገራት ከምዚ ክብሪ ክህብ ይጅምር ኣሎ። ኣብ ገንዘብ ደቐድማ ሲ ብኔቸር ሲ ዋላ ሕጂ እኳ ገንዘብ መፂ እምበር፣ ኣብ ገንዘብ ዘይነበረ እላ እውን ኣብ ንብረት፣ ኣብ ፓወር፣ ኣብቲ ፋሚሊ ምሻሎ፣ ኣብ ናቱ ፀብለልነት፣ ኣብ ገለ ከምኡ ነገር ደሎ። ሕጅስ ዝነበረ ኔቸር። ገንዘብ ክንብል ከለና ሲ ዝበዝሓ ኣዋልድ ዝሪኦ ዘለዋ ማለት እዩ፣ ብኩሉ እንድሕር ርኢናዮ፣ ምኽንያቱ ገንዘብ እንድሕር ኣሎ ኩሉ ኣሎ ኢለን ስለ ዝኣምና ማለት እዩ። ምኽንያቱ ብፍቕሪ እንድሕር ወሲድናዮ፣ ፍቕሪ ኢለን እንድሕር መሪፀን፣ ኣብ ፍቕሪ፣ ነቲ ወዲ ከፍቅሮ ክእል እየ። ግን ኣብ ፍቕሪ ኢሉ ዝውዳእ ነገር ኣይኮነን። ሓዳር ክመጽእ እዩ፣ ቆልዑት ክመጽእ እዩ፣ ናብራ ክመጽእ እዩ። ምስዚኢታት ከዓኒ እቲ ፍቕሪ ዘይኮነስ ገንዘብ እዩ ከናብረን። ስለዚስ ገንዘብ እየን ዝጥምታ። ገንዘብ እንድሕር ኣሎ ከዓኒ እቲ ሓዳር ብኡ መጠን ድሌተን ክገብረለን እዩ። ንሰን ከዓ ልክዕ ከምቲ እሱ ዝገብረለን ከዓኒ ከምኡ ከዓ ፊድባክ ከዓኒ ፍቕሪ ክህብኦ ስለ ዝኽእላ። ስለዚስ ንገንዘብ ይብላ ኣብዚ ሕጂ እዋን ማለት። ሓንቲ ኣብ ገንዘብ ደላ መሓዛኻ ወይ ከባቢኻ ክትርኢ ከለኻ ካባኻ ተፈልያ ኣብ ጽቡቕ ህይወት ወይ ጽቡቕ ክዳውንቲ ተኸዲና ክንሪኦ ከለና ማስስ እሱ ንመርጾ። እዋ፣ ገንዘብ ወዲ፣ ገንዘብ ዝሓዘት ወዲ ስለ ዝኾነት እያ ከምዚ ኮይና ደላ። እታ ፍቕሪ ስትመጽእ ኣይመስለናን። ብፍቕሪ እውን ገንዘብ ኣሎ እንዲ፣ ግን ሞር እታ ገንዘብ ነፍቅራ። ምስ ፍቕሪ ሲ ቁራስ ባኒ ዋላ እኽልቲ እያ ገለ ዝብል ምስላ ኣሎ። ሕጂ እዚ ኸ እንታይ ዓይነት ኣረኣእያ ኣለካ እስኪ? ምስ ፍቕርስ ቁራስ ባኒ እዋ። እኽልቲ እያ። እዎ፣ ሕጂ ፍቕሪ፣ ማለት ፍቕሪ ጥራይ ከምረካ ኣይክእልን እዩ። እሞ ምስተን ናይ ኣዋልድ ኣጠማምታ ትሰማሚዕ ኢኻ? ኖ፣ ኖ፣ ስለምንታይ ንሰን ከምኡ ዝብላ ዘለዋ ኸ ክነግረኪ ኢለ። ሓረ። ሕጂ ፍቕሪ ጥራይ ከምረካ ኣይክእልን እዩ ዝብል ኣምር እንታይ እዩ ዘለዎ ንሰን? ጽባሕ ንጎ ብቁራስ ባኒ ኢልካ ጀሚርካ ንሕድካ ክትቆራረስ ትኽእል ኢኻ። ሕጂ በቲ ሓደ ወገን ሕጂ ግድን ገንዘብ፣ ብመጠኑ ሲ ገለ ነገር ጽቡቕ እኮ እዩ፣ ኣገዳሲ እኮ። ገንዘብ ዘይብልካ ስኢልካ ኣብ ጽርግያ እንዳሓደርካ ፍቕሪ እንዳልካ ክትነብር ኣይትኽእልን ኢኻ። ግን ክሳብ ክንዱ ስስዐ ዘለዎ ስኢልካ ንፍቕሪ ከም ሸቐጥ ተጠቂምካ ናብ ገንዘብ፣ ፍቕሪ እኮ ከምዚ መሸቀጢ እኮ እየን ገይረንኦ ዘለዋ ሕጂ። ስለዚ ኣብዚ ሕጂ ምስትውዓል ከመይ ዘድልዮ እስኪ እዚኣ ብርሃና ሕጂ? እዚኣ ሕጂ ከመይ መሲልኪ? ገሊአን ሕጂ እንታይ የብላ እየን፣ ከምዚ ሃብታማት ክደልያ ሲ እቲ ግዜ እንታይ ይኸውን? እንዳኸደ እንዳኸደ ይኸይድ። እዚ ሕጂ ሓደ ነጥቢ ዘለዎ እዩ። መብዛሕትአን ሕጂ ኣብዚ ከምዚ ቁሩብ ግዜ ክኸደን የብሎን። ኣብታ ዝጀመርካላ ግዜ ፍቕሪ ከቐድማ ክኽእል ኣለወን ይብላ። ንሕጂ ወላ እንታይ ድዩ ከም ዝመሲልክ፣ መብዛሕትአን ደቂ ኣንስትዮ ሕጂ ይብላኽ እየን፣ ኖ፣ ንሕና ገንዘብ ኣየገድሰናን እዩ፣ ፍቕሪ ኢና ንደሊ፣ እብለክ ኣለኹ። ፍቕሪ ምስ ቁራስ ባኒ ኢና ንነብር፣ ገለ እየን ዝብላ። እዋ፣ እንዲ ኣነስ ኣይኣምንላን። ኣይትኣምንላን ኢኺ ዶ? ምክንያቱ ስለምንታይ ሰው ከ ምስ ኣተዋ ሲ እሰን ኸፋ። ኣነ ከማይ እሰን ኸፋ። ኣብቲ ህይወት ምስ ኣተዋ ንሽዑ ኣብ ፍቕሪ ከለኻ ኢኻ ምስ ቁራስ ባኒ፣ ምስ ቁራስ እንጀራ ትብል እምበር፣ ኣብኡ ምስ ኣተኻ የለን። ነታ ካልእ ጓል እዩ ዝኾነ። ዝኸፍኣት ህይወት። ብጣዕሚ። ስለዚ ገንዘብ ዘቐድመን ዘሎ ምኽንያት እንታይ ኢልክ ትሓስብ ማለት እዩ? በቃ ረብሓ እዩ በቃ። ከምኡ ምግባረን ከ ቅኑዕ ድዩ ወይንስ ጌጋ? ዋ፣ ቅኑዕ ሲ ይኮነን ጌጋ እዩ። ገንዘብ ሲ እንድዒ ተሰሪሕካ ተምፅኦ ኢኻ። ከተምፅኦ ትኽእል ኢኻ። ትኽእል ኢኻ። ሕጂ ቁራስ ባኒ በሊዓ ኮፍ ትብል እየ። ኣላ ኢለ ኣይኣምንን እየ። ብናተይ ሓሳብ ገምጋም ማለት እዩ። ንኣ ምሻል ኣይከውን ኢኻ። እምበርከስ እንደ እዎ። ጓልካ ከምዚ ብምንፅብራቕ ዶ ኣብ ገለ ገለ ማለት እዩ። ከምዚ ምሽ ትሰሓብ። ነበረ ይኮሱ። እዚ ምስ ቁራስ ባኒ ገለ መለ። ኦይ፣ ኣይትሓዝለይ። ኣብ መንገዲ ትበልዕ ጓል ነይራ ድያ? እናበልዐት ትኸይድ ጓል ነይራ? ኣይነበረትን። ተረዲኸ ኣለኹ? ሕጂ ኣብ መንገዲ ሲ ክበልዓ ጀሚረ። ዋ። እንታይ ስለ ዝኾነ እዩ? ካብቲ ገንዘብ ሓይለን በቃ ስለ ዝኾነ እቲ ገንዘብ ብቐሊሉ ይረኽቦ ኣለዋ። ኣቦሃትካ ስድሪአን እኮ ሰልዲ ኣይህቡን ነይሮም ቅድም። ሕጂ ግን ኣብ ደገ ብቐሊሉ ማለት ይረኽቦ ከመይ? ኣለዋ። ኣብ ደገ እናበልዓ ከዳ። ትበልዕ ጓል ኣይነበረትን። ኣነ ብዕላል እየ ዝፈልጦ፣ ኣይተራኽቦ የብለይን። ንኽትስሕቕ ከማን ኣፋ ሸፊና እያ ትስሕቕ ነይራ። ኣብዚ ሕጂ ግን እናበልዓ ከዳ ኣለዋ ኣብ መንገዲ። እምበርከስ እቲ ሪስፔክት ናይ ነብሰን፣ እቲ ክብሪ ናይ ነብሰን ኣሒልዋን ኣሎ ክብል እኻ። ሕጂ ከምዛ ዝበልክያ ተራ ኮይና ሓይለን ኣብ ገንዘብ ተራ ኮይኑ ነቲ ጁባ እየን ዘፍቅራ እምበር ነቲ ወዲ ይኮናን ዘፍቅራ ዘለዋ። ምስ ፍቕርስ ዋላ ጠሚና ንሕደር፣ በዓል ፈልጥ ኩሉ ገለገለ ድብላ። ከምኡ ኢላ። ሞስሊ ሲ ቀዳምነት በቃ የፍቅሮ ጥራሕ እምበር ቀስ ኢልና ክነምፅኦ ንኽእል ኢና፣ ብጣዕሚ ድብላ። ዋ፣ እዚአን ሕጂ በቃ እዚኣ ሕጂ ቤን ኣለዋ ጥራይ ኢኻ ትብል። ኣለኹም ዝሓንቲ። ኣራይ። That's a good point of view። ግን ኣለዋ ከምዚ ማለት ኦኬ፣ ሲ ኣለኸ። ዋ እሞ ግን ኦልሬዲ ተታሒዝካ ክትኾን ትኽእል እዩ። ሕጂ ሲ ኣብ ሓዳር ብዘይ ስምምዕ ስለ ዘሎ፣ ብፍቕሪ እንድሕር ደለ ዋላ ገንዘብ ክህሉ ይኽእልኒ፣ ዋላ ገንዘብ እንተሃልዩ እውን እቲ ቁጠባ ገለ ድበሃል በረኻ ይገብርኒ። ፍቲ ገዛ ዝስ ፍቕሪ እንድሕር ደለስ ዋላ ሓንቲ ክገብር ኣይክእልኒ። እሞ ካብዚ ድማ እተን 10% ካብ 90 እተን 10 እየን ከምኡ ገይረን ድወፃ እምበር እተን ዝበዝሓ ፍቕሪ። እተን ዝበዝሓ ለዋህ። እተን ዝበዝሓ ፍቕሪ እየን ዝቕድማ። እወ፣ ግን ቀዳምነት ከነየናይ ይህብኦ ኣለዋ? ብዛዕባ እዚ ዘለዋ እዋናት ኢና ንዛረብ ዘለና። 90% ንፍቕሪ። ፍቕሪ? እተን 10 ገዲፍና ዘለና። ኣብ ደቂ ኣንስትዮ ሲ፣ ዋላ ሕሰብ እዮ እሞ፣ ብሓፂሩ ደኽብረን ኣይፈትዋን እየን ደቂ ኣንስትዮ። ኦኬ። ደክብረን ኣይፈትዋን ማለት ሲ ኣነስ ኣብ ገንዘብ እየ ዝቕድም ዝብለን። ገንዘብ ኣረኣየን ደለውን። ኣነ ገንዘብ ክፈትዋ መዓት እየን፣ ገንዘብ ተርእየን በቃ። ንሓደ 40,000 ዘለዎ ሰብ ናብኡ እየን ዝኸዳ። ነቲ ደይብሉ ግን የብሉን። ሕጂ ብፐርሰንቴጅ ድና ክንዛረብ ወላ ብምንታይ ብርድኢት እዩ ምዝራብ ይሓይሽ። ፐርሰንቴጅ ንስብ ኣይትፈርድና። በቲ ናተይ ርድኢት ተኾይኑ ግን ጓል ፍቕሪ ጥራሕ ኣይትደሊ፣ ገንዘብ ኣይትደሊ። ዝሕብሕባ ዘፍቅራ ከም ፍቕሪ ከም ትሳ ፍቕሪ ትልግሰሉ ፍቕሪ። ንስኻ እንታይ ይብለካ ኣሎ? ድሕር ገንዘብ ኣለካ ኮይኑስ ከተፍቅረካ እየ እዩ ዝብል ዘሎ። ከማን ድያ? ኣይተፍቅረካ እያ፣ ሸጠካ ተዘይኮይና። ሸጠካ እምበር እንድዒ ገንዘብካ ኣፍቂራ ዋላ ሓንቲ ትገብረልካ። እሞ ሓራይ እቲ ገንዘብ እንድሕር እስኻ ገንዘብ ኣለካ ኮይኑ እሳ ተፍቅረካ እንተላ ነቲ ገንዘብ ኣፍቂራ እምበር ንዓኻ ኣይፍቀረትን ማለት እዩ። ጽባሕ ንጎ እንተ ደኺኻ ሻንኩላ ኣላ ትፈልጣ። ኦፍ ከይትበል። ናይ ብሓቂ ፍቕሪ ተደኣ ኣሎ ሲ እቲ ሃብቲ ደይመጻሉ ምኽንያት የለን። ግን ሰብ ሾርትካት እንዲ ኩሉ ሳዕ ዝደሊ፣ ሕጂ ሾርትካት ስለ ዝደሊ ግን ጌጋ ርድኢት ማለት እዩ። ብኸምኡ ኣብ ገንዘብ ክሳይ ቅድም ገብራ እምበር እቲ ከም ሓቂ ኣነሲ ኣብ ፍቕሪ ግን ክገብሮ ድኽእል እንደ ክንደየናይ ገንዘብ ዘይምህላው ዘምጽኦ ከዓኒ ነቲ ፍቕሪ ዝነበሮም ፍቕሪ ዘይኮነስ ወላ እቲ ዘሎ ሓዳሮም ከማን ክብትን ስለ ዝኽእል። ስለዚ ፍቕሪ ኣገዳሲ ኢለ እየ ዝሓስቦ ማለት እዩ። ኣነ ይሰምዖም እየ ኣብ ኢንተርቪው ገለ መለ። ሕጂ ከ ይሰምዖም እየ። ኣነ ደቂ ኣንስትዮ ዘኽብረና ኢና ንፈቱ፣ ዝሰርሕ ወዲ ኢና ንፈቱ። ሓሶት እዩ እዚ። ኣነ ብናተይ ኣተሓሳስባ፣ ብናተይ ርእይቶ ሓሶት እዩ። ኣነ ሕጂ ገንዘብ እየ ድመርጽ። ወላ ንስኻ? ወላ ኣነ። ወላ ኣነ ገንዘብ እየ ድመርጽ። ካልእ ሓንቲ ይመርጽ እየ። ኖ፣ ዘፍቅሮ ተረኺበ ኩሉ ነገረይ ዝኾነለይ ድሕር ኮይኑ፣ ንዓይ መሲሉ ዝኸይድ፣ ዘሐንቅቐኒ ሰብ ድሕር ኮይኑ እንታይ ክገብረለይ ገንዘብ ዝብላ ደቂ ኣንስትዮ ብዙሓት እየን። እወ፣ ይብላ እንተ ኢልክኒ ክኣምነኪ ክእል እየ። ኣነ እውን ይብላ ክብለኪ እየ። ካብ ክሳድ ላዕሊ እየን ግን ክብለካ ዝኽእል። ሓቂ ይኮነን? ሓቂ ይኮነን። ካብ ክሳድ ላዕሊ ማለት እንታይ ይብሎ መሲልኪ? ፍቕሪ ፍቕሪ ዝተብል ብዙሕ እዩ። እቲ ሓቀኛ ፍቕሪ ዘሕልፎ ከዓ ውሑድ እዩ። ንሽሙ እዩ ኮይኑ ዘሎ እቲ ፍቕሪ። እታ ሽም ጥራይ ነውፅኣ እምበር ካብ ልብና ተበጊሳ፣ ካብ ውሽጥና ተበጊሳ ኣይኮነትን። እታ ፍቕሪ? እታ ፍቕሪ ሲ ንኣፍና ኢና ነውፅኣ። በርከ ጠፊኣ እያ? የላ። ኣብዚ ሰዓት እዚ ፍቕሪ ዝበሃል የለን። ናበይ ከይዱ? ጠፊኡ። ኣበይ ጠፊኡ? ዋ፣ ኣብዚ ግዜ እዚ እንታይ እሞ ትርእየ ክደ ኣለኺ? ክንፋታሕ ዶ ገለ መለ ዶ ገለ እየ ዝሰምዕ ዘለኹ። እንታይ ዲኽኒ ፍቕሪ ግን የለን። እንታይ ድዩ እቲ እስኻ ትብሎን እቲ ሪያሊቲን በበይኑ እንድዩ። ኩሉ ግዜ ሕጂ እስኻ ብፍቕሪ ከምዚ ክትነብር ትኽእል ኢኻ፣ ገለ ክትብል ትኽእል ኢኻ። ግን እቲ ሓቂ ከ ንሱ ድዩ? ማስ ኩሉ ግዜ ኣዋልድ ከምዚ ቀዲምካ ናይ ምሕሳብ ርድኢት ኣለና። ቀዲምካ ነቲ ክኸውን ዝኽእል ህይወት ትሪኦ እንዲኻ። ሜቢ ከምዚ ተኾይኑስ እቲ ናተይ ህይወት ወይ ድማ ፋይናንሻሊ ሴኪር ዘይምዃንካስ ንዓኻ ዝስማዓካ ነገራት ክህሉ ይኽእል እዩ ኣብቲ ናትካ ጉዕዞ ማለት እዩ። ግን እዚ ድማ ነቲ ሞር ነቲ ገንዘብ ቦታ ንምሃብ ክኸውን የብሉን ኢለ እየ ዝሓስብ ኣነ። ፍቕሪ ከዓ ተገዲሰን ንፍቕሪ ቦታ ዝህብኦ፣ ልዕሊ ገንዘብ ፍቕሪ ዘቐድማ ኣዋልድ ከዓ ብብዝሒ ኣለዋ። እዚ ማስ ኣብቲ ሰባት ከዓ ርድኢት ጌጋ ርድኢት ንኽሕዝ ዝበዝሑ ክትሪኦም ከለኻ ኣወዳት ገለስ እወ ኖ ኖ ኣዋልድ እኮ ገንዘብ ተሪእኽን ከምዚ መኪና ተሪእኽን ገለ ብሉ እዮም። ንኹለን ኣዋልድ ጀነራል ዝገልጽ መግለጺ ኣይኮነን። ክንደይ ከ ኣለዋ ነቲ ገንዘብ ዘይኮነስ ነቲ ፍቕሪ ቀዳምነት ብምሃብ ትርጉም ናይ ፍቕሪ ተረዲእወን ፍቕሪ ተሃልዩ ድማ እቲ ገንዘብ እቲ ነገራት ክመጽእ ከም ዝኽእል ኣሚነን ህይወተን ክመርሓ ዝኽእላ ንፉዓት ኣዋልድ ኣለዋ ኢለ እየ ዝሓስብ። ጓል ኣንስተይቲ ኣደ ኩሉ እያ፣ ፍቕሪ እያ። ብዓብዩ ጓል ኣንስተይቲ ምዃንስ ናታ ክስታይ ኣለዋ። ለዋህ እያ። ብሓፂሩስ ጓል ኣንስተይቲስ ለዋህ እያ። ሕጂ እታ ናተይ በታ ዘለታ እንድሕር ፀባቢዓ መፅያትኒ እኽልቲ እያ ንዓይ። በታ ዘለታ ትፀብቕ ትኸፋእ ንዓይ እዩ ዝምልከት። ናታ ፈጣሪ ዝሃባ እዩ። እቲ ኣለዋይ በታ ዘለታ ግን ተፀባቢዓ ክትመፀኒ ከላ ንዓይ የዕግበኒ። ምክንያቱ ተፀባቢዓ ክትመፀኒ እየ ደሊ። ወዘልዘል ኢላ ገለ ታሽም መሲላ ክትመፀካ ደስ ኣይብለካን እዩ። ሓቂ ዶ? ፅፍፍ ኢላ ክትመፀካ ከላ ግን ፅፈት ጥራይ እየ ሕጂ ዝብለካ ኣለኹ። ዋላ ፀላም ትኹን፣ ዋላ ቀያሕ ትኹን፣ ዋላ ፍእቲ ትኹን፣ ዋላ ፅብቕቲ ትኹን ሲ ፅፍፍ ኢላ ተመፂኣትካ እኹል እዩ ንዓኻ። ዘገድሰካ ናትካ እንታይ እዩ? ከመይ ኢላ ትመፀካ ኣላ ንዓኻ። እቲ ካብኣ ዝወፅእ ቃላት ክትበካ ከላ እውን እቲ ዘዕግብ ንዓኻ እዩ። ሕጂ ኣነ ከም ቢንያም ኣብ መልክዕ ዘተኩር ታሽሙስ የብሉን እየ ዝብል ዝመንእሰይ ናትና። እተን ኣሕዋትና ከዓ ኣብ ገንዘብ ኣረኣእያ ኣለወን እየ ዝብለን ንዓን ከዓ። ስለዚስ ፍቕሪ ኢለን ክገልፃ ክእላ እየን፣ ፍቕሪ ግዳስነት ክብላ ክእላ እየን። ፍቕሪ ግን መዓስ እዩ? ኣበይ እዋን እዩ? ንስኻ ኣብ ክልቴኻ ኣብ ሓዳርካ ኣትኻ እንድሕር ኮይኑ ብርግፅ ፍቕሪ ክኸውን ይኽእል እዩ። ምኽንያቱ ፍቕሪ ጥራይ ከናብረካ። ካብ ሓዳር ወፃኢ። ኣብ ሓዳር ምስ ኣተኻ ግን ፍቕሪ ዘይኮነ ገንዘብ እዩ ከናብረካ። ስለዚ ገንዘብ ኣገዳሲ ኮይኑ ይስምዐኒ። ሓንቲ ብሂል ኣላ ሕጂ፣ መኪና ሲ ሓጢኣት ዘይብላ መስተፋቕር እያ እዮም ዝብልዋ ደቂ ተባዕትዮ ኣወዳት። እወ፣ እዚ እኮ ሞር ጌጋ እዩ ማለት ሲ፣ ማተርያል እያ፣ ብገንዘብ ክትመፅእ ትኽእል ማተርያል እያ። ከምኡ ጌርካ ክትሓስባ ከለኻ ከዓ ሓደ ዓቢ ጌጋ ርድኢት ንሕዝ ኣለና ማለት እዩ። ከምኡ ኢሎም ሕሰቦም ምስ ዓቢ ጌጋ እዩ። ደቂ ኣንስትዮናስ ብመኪና ብገለ ዝትመና ኣይኮናን። ከምኡ ኢልካ ክትሓስብ የብልካ። እቲ ነገር ሲ ኣብ ፍቕሪ ቀዳምነት ብምሃብ ዝጅምር ነገር እዩ። እሱስ ተወሳኺ እዩ። ብዓብዩ ኣብቲ ናቶም ኣተሓሳስባ እንድዩ ዝምርኮስ። ኣነ ግን ከምኡ ኢለ እየ ዝሓስብ። ናይ ኣወዳት ኣረኣእያ ኸ ኣብ ከምዚ ከመይ ይመስል ክትሓስብዮ? ማለት ሲ ኣወዳት በተሓሳስቦም መዓልታዊ ንዓና ንደቂ ኣንስትዮ ክገልፁና ከለዎም፣ ኣዋልድ ድሕሪ ገንዘብ እንዲኽን ትጎያ፣ ኣዋልድ ገንዘብ ዘለዎ ወዲ ርኢኽን ማኪና ገይሩ ቢብ ተቢልክን ናብኣ ኢኽን ትድይባ፣ ከምኡ ዓይነት ዝብላ ኣረኣእያ ኣለዎም። ነዚ ኸ እንታይ ዓይነት? እዎ ኣለዎም። ምክንያቱ ብፍላይ ኣብ ፍቕሪ እንድሕር ኣሎ ሓደ ወዲ፣ እስኺ ደኣ ናብ ገንዘብ እንዲኺ ትኸዲ፣ ማራ ጭንቀት ትገብረሉ እያ ሓቂ ዘረባ። ናብ ገንዘብ ትኸዲ ስለምንታይ ገለ ይብለካ እዩ። ማለትስ ገንዘብ ኢና ንፈቱ ሓቂ ዘረባ። እዚ ረኣእያ ሕጂ ሲ ብብዝሒ ክልወጥ ኣለዎ ማለት እዩ። ሞርስ ደቂ ኣንስትዮስ ናብ ፍቕሪ ንዛዝ ኣለና ይበልፅ። ናይ ወፃኢ ድሕር ኮይኑ ወይ ገንዘብ ዘለዎ ድሕር ኮይኑ ብጣዕሚ በቃ ዋላ ሓንቲ እሱ ረብሓ እዩ፣ ፍቕሪ ኣይኮነን። እሱ ግዜያዊ ኣብታ ዘለኻዮ ሰዓት ትነብሮ እዩ፣ ንረብሓ እዩ። ዋላ ወዲ እውን ናይ ወፃኢ እንተረኺቡ እኳ ኣይፀልኣን። ግን የፍቅራ ማለት ኣይኮነን። ነቲ ሽዑ ግን ፅቡቅ ክርኢ፣ ፅቡቅ ክሕልፍ ምስኣ ገለ እምበር ኣፍቂርዋ ማለት ኣይኮነን። ገንዘብ ዘለዎ ሰብ ከዓ ኣይፍቀርን እዩ ከዓ ማለት ኣይኮነን። ተረዲእኒ? እወ፣ ግን ገንዘብ ዘለዎ ደሞ ርፍቀር ልዕሊ ፍቕሪ ዝሃበ? ኖ፣ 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 ኖ። ፍቕሪ ዝሃበ በቃ ይፍቀር ኣነ ኮይኑ ይስምዓኒ። ፍቕሪ መጀመርታ እዩ። ኣነ ምስ ገንዘብ ኣይሰርዖን። ፍቕሪ እንተዘየለ ገንዘብ ወላ ሓንቲ ትርጉም የብሉን። ከማይ ርድኢት ኣለና። እተን ከምኡ ዝገብራ ዘለዋ ከዓ ምናልባት ናይ ናብራ ወይ ናይ ገለ እምበር ማለት ናተን ስለ ዘቐደምዎስ ችግረን ስለ ኣይኮናን ማለት ዘይንፈልጦ እዩ። ከምዚ ንምንታይ ገይረን ክንብለን ኣይንኽእልን። ሓደ ምስ ጋሕመር ተመርዒ ለውጢ የብሉን። ሕጂ ኣርጊፅካኒ በቃ ምሳኻ ኮይነ ኣሎ።